ሕራይ፣ ቅድም ምሉእ ስምካ ክትነግረና፣ እንታይ ኢኻ ኣዳሊኻ ኸኣ ዘለኻ ኣብኡ ከለኻ ክትነግረና። ስመይ ሮቤል ገብረሂወት ይበሃል። መርሓባ ሮቤል። ዘለኹ ትሕዝቶ ኸኣ ብዛዕባ ያታዊ ኮይኑ ናይ ጓሳ ዝገልጽ። ሞኖሎግ ድዩ ወይስ ተዋስኦ? ተዋስኦ እዩ። ተዋስኦ እዩ። ተዋስኦ መዓስ ጀሚርካ ሮቤል? ንመጀመርያ ግዜ ሕጂ። ንመጀመርታ ግዜኻ ኢኻ። እወ። እሞ ሓያላት ተወዳደርቲ እዮም ዘለዉ። ኣውራ ክኸውን እየ ኢልካ ትሓስብ ዶ? እወ፣ እሓስብ። ሕራይ እሞ ብሩኽ ምጅማር ይግበረልካ። ኣሜን። ዓወት ከኣ ንምነየልካ። ኣሜን። የቐንየልና ሮቤል። ኣሜን። ታንክ ዩ። እቶት፣ ኩማን። ኣልካያ። እንታይ ኣቢሸ? ኣያ፣ ዘረባኻ ለካ ኣሎ። ዘረባኻ ገደብ ግበረሉ። ዋይ ውርደት! ዋይ ሕስረት! ዋይ ስንፍና! እታ ተጻዊታትለይ እባ። ኣያ፣ ዘረባ ዘርጊኻ ናበይ ትኸይድ? ንዓባ! ምርጫ ምርጫ ኮይኑ እምበር፣ መዓር ከም ዛግራ ጎቢጠያ። ዋይ ስንፍና! እንታይ ደኣ እዩ ዝብሎ? እቲ ዓድና እንታይ ይኽብለኒ? ተመርዓዋ ዶ ይብለኒ? ተመርዓዋ እንተለስ ኣበይ ክትሓስመኒ እየ? ኣይ ሰብኣይ እንዴ? ርጽበ ገዲ? ወይ ሕንኪ! ታተን ማለት ኣበይ ሰይደይ? ወይ ጽላለ! ታሕተ ደሉ ሃተፍተፍ ላዕሊ ታሕቲ። እታ ሓሳብ እስከ ንገረና ብዕላል። ጓሳ እዩ። ጓል የሕስብ። ጓል የሕስብ። ዋ። ሕጂ ዘይተፈልጠ እዩ ዝመስሎ ነይሩ። ሰላም ምስ በሎ፣ መዓልካ ቀይዲ በተኽ ኢሉ ምስ መለሰሉ፣ እንታይ ኣቢሸ ኢሉ። ንጓል ዝሐሰምካያ ኢኻ ምስ በሎ፣ ዘረባኻ ኣደብ ግበረሉ፣ ዘረባኻ ደካ ኣሎ ኢልዎ። ዓዲ ሙሉእ ዝተነዘዘ ዘረባ ደኣ ብኣይ ዝኸይድ ምስ በሎ፣ ሽዑ ከም ዝተፈለጠ ኮይኑ፣ ዋሒ ቀጢሉ። ቀጺሉ፣ ብድሕሪኡ ናብቲ ናትና ሓሳባት ኣትዩ፣ እንታይ እዩ ክብለኒ ብዛዕባ ናይ ዓዲ ተዘራሪቡ፣ ዘይተመርዓዋ እዩ ክብለኒ መወዳእታ ኢሉ። ደሓር ከኣ ከፍቲ ከም ዝሰደደ ረሲዑ፣ ነተን ከፍቲ ዘኪርወን ከኣ ናብ ከፍቲ ተመሊሱ። ኦኬ። ሕጂ እንታይ ኢና ንብል መስለካ፣ ኩሉ ግዜ ኣክት ክንገብር ከለና ሰብ ምሳና ኣሎ እንድሕር ኢልና፣ ልክዕ ኣብ ዲያሎግ ከኣ ከምኡ እዩ። እቲ ሰብኣይ እታ ዘረባ ዝፈነወልካ ንሕና ኣይፈለጥናያን። እንታይ ኢሉካ? ብሓሳብካ? ኣብ ሓንጎልካ ደላስ እንታይ ኢሉካ እሱ? መዓልካ ምስ በልኩ፣ እወ። መዓልካ ቀይዲ በተኽ ኢሉ። እወ። ቀይዲ በተኽ ዲኻ ዝበልካ እታ? ንዓባያ ትነግረና ከምኡ ከም ዝበለካ። ተረዲእካኒ? ምኽንያቱ እንታይ ድብል ዘሎ ኢና ክንብል ጸኒሕ፣ ኣነ ክብል ጸኒሕ። ማለት እንታይ ከም ተዛረበካ ስለ ዘይፈለጥኩ፣ እታ ጓል ምሕሳም ድዩ ትገለ የለን፣ ኣይረኣናዮን። ኣብቲ ዲያሎግ ኣይረኣናዮን። ኣብቲ ዳሕራይ ኣብቲ መጨረሻ ምርዓዋ ምስ በልካ፣ ኣሃ፣ ከምኡ ኢልዎ ማለት እዩ ኢሉ ገምጋም ወሲደ ማለት እዩ። ምርዓዋ ሰብኣይ እንዴት ኣይጎድለኒ ገለ ምስ በልካ። ሕጂ ከነነጽር ኣለና ኣብቲ ዲያሎግና፣ ኣብቲ ምንቅስቓስና እንታይ ንገብር ኣለና፣ እታ ዛንታናስ ንጽርቲ ክትከውን ኣለዋ። ሕጂ እታ ቀይዲ በተኽ ዝበለካ፣ ዋ፣ እተን ገለ ናይታ ምሕሳም ዝበለ ኸኣ ብገለ መንገዲ እንድሕር ኣርኢኻና፣ ሙሉእ ምሳኻ ንከታተለካ። ኣብ ጽቡቕ ሙድ ዲኻ ዘለኻ፣ ኣቢልካዮ እንዶ ሽዑ ክንዕዘበካ ንኽእል፣ ጽቡቕ ክንሕግዘካ ንኽእል፣ ንሕና ኸኣ ክንርድኣካ ኸኣ ንኽእል ማለት እዩ። ሕጂ ዋይ ስንፍና ክትብል ከለኻ ካብቲ ሙድ ትወጽእ ኔርካ፣ ትፈርስ ኔርካ። ኣብተን ካልኦት ከኣ ልክዕ ትኣቱ። ምስቲ ሰብኣይ ክትዛረብ ከለኻ ጽቡቕ ትመጽእ። ዋይ ስንፍና ክትብል ከለኻ ንበይንኻ ክትምለስ ትፈርስ ኔርካ። ሕጂ እዚኤን መሓገዛኻ ነይረን ንኸምኡ። ካልእ ድምጽኻ ጽቡቕ እዩ። ዋላ ካብ መጀመርያ ብልክዕ ኢኻ ኣውጺኻዮ። ብጣዕሚ ጽቡቕ። እወ፣ እቲ ኣከዳድና ናይ ብሓቂ መሲልካ ቀሪብካ፣ ጽቡቕ ተዳሊኻ። እዚ ሓደ ካብቲ ተወዳደርቲ ክገብርዎ ዝግብኦም። ከምዚ ኢልካ እንተ ደኣ መጺኻ ተዳሊኻ ኣለኻ ማለት እዩ። ንባዕለን ነዘን ሒዝካየን ዘለኻ ኮስቲም፣ ዋላ እቲ ነጸላ ኣብዚ ጌርካዮ ዘለኻ፣ ሒዝካዮ ዘለኻ ሸፍሻፎ፣ ኩሉ ኣከዳድና ብዛዕባ እዚ ውድድር እዚ ተገዲስካ ከም ዘለኻ ሓደ መልእኽቲ እዩ ንዓና። እታ ቀዳመይቲ ትከውን ዘለዋ ኸኣ እዚኣ እያ። ነቲ ሒዝናዮ ዘለና ገጸ ባህሪ መሲልና ዶ ኣይመሰልናን? ኣብ ከተማ እኮ ካልእ ኢኻ ትመስል። ኣብዚ ግን ትዋሳእ ከም ዘለኻ ጽቡቕ። ድምጽኻ ንጹር፣ ዋላ ሓንቲ ዝሕባእ ነገር ዘይብሉ። ከምዛ ጀማል ክብላ ዝጸንሐ ግን እንታይ ኣላ? እዛ ድራማ እዚኣስ ቅድሚ ሕጂ ሰሪሕኩም ኣለኹም መስለኒ። ኣብ ካልእ ምስ ካልእ ተዋሳኣይ ተዋሲእካያ ዘለኻ? እንታይ ትመስል ሕጂ ትብሎ ዝጸናሕካ፣ ምስ ሓደ ካልኣይካ ተዋሳእካያ ስራሕሲ በይንኻ ክተቕርባ ከለኻ ነተን ናቱ ገዲፍካ ነተን ናትካ ጥራይ ኢኻ ኢልካየን። ንስኻ ኣብ ውሽጥኻ ዘሎ ንስኻ ትፈልጦ፣ ንሕና ኣይንፈልጦን ኢና። ስለዚ ምልግጋብ ኣቢና። ኣባሃይ ተረዲእካ ኣሎ? ነተን ናትካ ጥራይ ኢልካ። እሱ ሕጂ ንስኻ ብሓንጎልካ ድርሰት ስለ ትፈልጦ እንታይ ይብለካ ከም ዘሎ ትሰምዖ ኣለኻ፣ ንሕና ግን ኣይሰማዕናዮን። ስለዚ ብንጹር እቲ መልእኽቲ ክመሓላለፍ ነቲ ናይቲ ሰብ ዘረባ ከምታ ዝበለካ ፈሊጠ እየ ዘስተምህረላ ዘለኹ፣ ካልኦት ከምኡ ከይጋገዩ። ነቲ ምሳኻ ዘሎ ዝዛረብ ዘሎ ዝብለካ ሰብ ምስኣ ከም ናቱ ከምዚ ዲኻ ኢልካ፣ ንኣብነት ሓሲምካያ ተኢልካ፣ ዋእ ኣታ ሕማቕ ዘረባ ይዛረብ፣ እዚ ናይ ሕንከት ገለ ካልኣይ ከምዚ ክትብለኒ ኢልካስ ደጊምካ እንተ ኣስሚዕካና፣ ኣሃ ከምዚ ኢልዎ ክንብል ንኽእል። ነናትካ ተራኢልካ ግን ክርዳኣና ኣይክእልን። ወዲእኻ ላህጃኻ ጽቡቕ፣ ድምጽኻ ብጣዕሚ ጽቡቕ እዩ። ካልእ ኢሎሞ ስለ ዝኾኑ ወዲኤ ኣለኹ። ናይ መድረኽ ተዋስኦ ፈቲንኪ ትፈልጢ ዲኺ? እወ። ከመይ ዓይነት ካራክተር ሒዝኪ? ዳርጋ ኮራሲ ናይ ብዝሒ እዩ ነይሩ። እወ። ናይ ሃገራዊ በዓላት ዝነበረ፣ እዘን ኣብቲ መመረቕታና ንገብሮ ዝነበርና እወ። ሞኖሎግ ገለታት ነይሩ። ሕጂ ዲያሎግ ዘለዎ ድዩ ዋላ ኮራስ ኣብኡ ከለኺ? ኮራስ ኣብኡ ከለኹ እዘን ዲያሎግ ዘለዎ ክስታይ ከዓ ነይሩ። ሞኖሎግ ከዓ ነይሩ። ከመይ ግብረ መልሲ ረኺብኪ ካብ ተዓዘብቲ? ሕጂ ጎረባብትኺ ፈተውትኺ? ኣብቲ ኣብ ክላሰይ ምሳይ ዝነበሩ እንድዮም፣ ኣይቀጸልኩን፣ ኣብቲ መወዳእታ ተሪፈ። ደሓን ዝኾነ ውጽኢት ነይሩ ማለት እዩ። ኣብ መመረቕታስ ኦሬዲ ወይ ቤተሰብ ወይ ጎረባብቲ ወይ ገዛውቲ ገለስ ሪኦም ከለዉ ጀምዓት። ሓቀይ ምሽ? ኣብዚ መድረኽ ዶ ክንሪኣ ዘማን ሓው? ክትነግርኒ እንድየ ደልየ። እንታይ ፊድባክ ረኺብኪ? ብሓፈሻሲ ኣብቲ ናይ መድረኽ ገለ ምስቲ ዝወሰድናዮ ኮርሳት ደሓን እዩ እቲ ውጽኢቱ። ኣብ ናይ ፋይናል ኣብቲ መመረቕታና ዝነበርናዮ ምስቶም ዕዉታት ኣይኮናን፣ ኣብ ክላስ ዝነበርናሉ ግን ጽቡቕ ውጽኢት። በቃ እሞ ኣነ እኮ ክሰምዕ ደልየ፣ ጽቡቕ ክርኢ ስለ ዝደሊ እኮ እየ ሕጂ ኸኣ። ያው። የፍቅሮ እየ። ናይ ፍቕሪ ውልፍቲ ኣነ። ኣነ ሓያም ኮይነ ንሱ ንቡር ስለ ዘይፈተነ። እሞ እንታይ? ካብ ሕቑፈይ ከምልጥ ኣይክእሎን ፈጺመ። ፈጺመ። እሞ እንታይ ደኣ ሓይሽ? ኦኬ። እንሀት እንዶ ጓለነይ ጽብቕቲ። ምእንቲ ብጻይካ ከማን ዝኽፈል መስዋእቲ። ሄሎ። ሄይ ቤብ። እሞ ከመይ ረኺብካኒ? መቸም ነዛ ጽብቕቲ ሓፍተይ ዋጋ ከፊልካኒ። እንታይ? ሄሎ፣ ሄሎ፣ ዓጺኒ? ህዋ፣ እሞ ፍለጥካኒ? ህዋ፣ ሄሎ። ቴሌፎን ኣሎ። ኣፍቂረ ድየ ዘይኮንኩ? ወላስ ወጋ ዕሽነተይ? የዕርያ ክሕዛ እቲ ሓሳብ እንታይ እያ? ንቡር መታን ክፍትን። ንሓፍታ ጓል ክፍትን ሂባቶስ ምስኣ ናብራ። ንሱ ኸኣ ምስታ ጓል፣ ምስታ ሓፍታ ፍቕሪ ሒዝዎ። ኖ፣ ምስኣ ፍቕሪ። ምስ ኣየነይቲ? ምስታ ሓፍታ? ዓባይ። ዋጋ እንዲ ደኽፍላ ደሎ እቲ ፍቕሪ። እሳ ስለ ዝተመርዓወት፣ ንሱ ኸኣ ጓል ስለ ዘይፈተነ እዩ ንዓኣ ሕርኽርኽ ኢልዎ ካብ ሕቑፋ ከይከይድ ገለ። ንሓፍታ እያ ዋጋ ትህቦ። ንሓፍታስ ጓል ክፍትን እሞ ሽዑ ኣነ ምስኡ ክነብር ኢላ እያ ትሓስብ። እዘን ኩሉ ይተረኽበን መወዳእታ ማለት እዩ። እንታይ ገይሩ እሱ መጨረሻ? ገዲፍዋ ንክልቲአን። ነታ ሓፍታ ረኺቡስ ንክልቲአን ገዲፍዋ። እተን ዝገበርክየን ምንቅስቓስ ሕጂ እንታይ ፈትየዮ መስለኪ ዝያዳ? ኣብተን ዝሕል ዝበላ ዘረባ ዝሕል ዝበለ ምንቅስቓስ፣ ኣብቲ ነድሪ ቅልጥፍ ዝበለ ምንቅስቓስ ትቆጻጸርዮ ነይርኪ። ጽቡቕ፣ ብጣዕሚ ጽቡቕ። ቁሩብ ዝተጋነነ ነይሩ በዚሑ እቲ ገለ። ምኽንያቱስ ጠጠው ኢልኪ ክትዛረብዮ ዝግብኣኪ ይርብሽ ነይሩ። ውሑድ እዩ ብጣዕሚ። ግን እተን ዝገበርክየን ምንቅስቓስ ኩለን ምስቲ ናትኪ እቲ ቴምቦ ሓልዩ ዝኸይድ ነይሩ። እንድሕር ዝሒልኪ ይዝሕል ነይሩ፣ እንድሕር ረሲንኪ ከኣ ረስን ነይሩ እቲ ስጉሚ። ጽቡቕ። ከምኡ እዩ እቲ ኣወሳስኣ። ሕጂ ኣበይ እታ ፕሮብሌም? ድምጺ። ድምጽኺ ከኣ ኣብቲ ናይ መጨረሻ ሰሚዐ ኣለኪ ሓይሊ። ዋይ ኖት ዓው ኢልኪ ዘይትዋስኢ? ክተውጽእዮ ነይርኪ። እታ ናይ መጀመርያ ክትጅምር ከላ ትብልያ እስከ። ሕጂ ንጀማል ክትገልጽሉ ከለኺ ምስ ሓተተክስ፣ ካብተን ዝተዋሳእክየን ንሰን ይሕይላተን ድምጺ። እዘን ሕጂ ክተረድእዮ ኢልኪ ዝበልክ። ኣብ ምውሳእ ግን ኣብ መድረኽ እንዲ ኩሉ ሰብ ክሰምዓኪ ስለ ዘሎ። እዋ፣ ክትዋስእ ትኽእሊ ኢኺ፣ ዋላ እቲ ኤክስፕሬሽን ናትኪ ድዩ፣ ዋላ እቲ ምንቅስቓስ፣ ዋላ እቲ ድምጺ እውን ስለምንታይ ትበቅዒ ነይርኪ፣ I don't know ማለት ሲ፣ ድምጺ ክንብል ኢና ውዒልና፣ ድምጺ። ስለዚ ኣብ መድረኽ ምስ ደየብካ ኸኣ ኦድየንስ እንታይ ኢላ፣ እንታይ ኢላ፣ እንታይ ኢላ፣ ድምጺ፣ ድምጺ፣ መይስካ ኢኻ ትደሃል። ሕጂ እሱ ክኸውን ኣለዎ። ኣነ፣ ጽቡቕ ኣወሳስኣኺ ዋላ ኩሉ እቲ ሒዝክዮ ዝቐረብኪ ኣብቲ ትሕዝቶ እየ። ሕጂ ኣነ ቁሩብሲ እንታይ ኣሎ መስለኪ? እቲ ነቕርቦ ሓሳባት ክመሓላለፍ እንድዩ። ሕጂ መልእኽቲ እዩ ዘመሓላልፍ ዘሎ። ሕጂ እቲ ንዋስኦ ወይ እቲ ንመርጾ እቲ ኣይድያ ሲ እንታይ ክኾን ኣለዎ? ጥዑይ ኣይድያ፣ ክምህር ዝኽእል መልእኽቲ፣ ጽቡቕ መልእኽቲ ከመሓላልፍ ዝኽእል ክኸውን ኣለዎ። ተረዲእክኒ ኣለኺ ባህላይ? ምኽንያቱ ከምኡ ከየስምዕ፣ ገለ ቁሩብ ግርህ ዝበለ ሰብ እንተረኺብስ፣ ኣሃ፣ እምበኣር ከምኡ ይግበር እዩ ኢልናስ ንከምኡ ከይንምህርስ ክንጥንቀቕ ኣለና። በቲ ኣወሳስኣ ጸገም የብልክን። ይዝከረኪ ዶ? ብ74 ኣብ ዘይምህላው ንምህላው ክንፈታተን። ዓደይ እኽሊ እንታ ወይ እኽሊ ሰብ እምበር ጠፍአ ንዓኻ ክደሊ። ንስኻ እውን ከምዚ ገይረ ተሰቒልካ ዶ ብላዕሊ እናበለት ብዓውታ ክዝምር ኣእምሮይ ሰልሓው ልበይ ዝወር ክብለንስ ትዝክሮ ዶ ድሕሪ ሓላል ኣቦይ ኢዱ ናብ ጅቡኡ ክሰድድ ኣቓልቦ ገዛና ድማ ብሙሉእ ናብኡ ከይድ ኢድ ኣቦይ ዝሓዘቶ ክርኢ ፍሽኽ ድማ ንብል ብምርካብና መውኪ። ባባ እንታይ ተማሊእካኒ? ኣፍና ተኸፊቱ ብጽቡቕ መንፈስ ሕርካም ዞም ደቀይ ልሳኑ ጎቲቱ ነደይ ክቕብላ ድማ የእዳዉ ዘርጊሑ። ሽዑ ዝወደይ ናይ ሓሙሽተ ኮሚደረ ናይ 10 ሽጉርቲ ኣምፂእላ ሊኢኻትኒ ብዘይ ዘይቲ ከይበልዕ እየ እንተዝተባህላ ኣደይ ድማ ንሽጉርቲ ቀርዲዳ ንኮሚደረ ዘልዚላ እንካባለ ኣምፂላትኒ በታ ዝተረፈት 10። ጠሚቶምኒ ጠሚቶምኒ ጥሜት ዝሓልፎም የሕዋተይ ክልተ ከይጠዓሙ በታ ናይ ሞተኒ ጎያ ከይደ ምልካፎም ተስፋ ዝኾነኒ። እንታይ እሞ እንታይ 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 ኣጽፋር ጭካኔኣ ናብ ኣንፈተይ ሰዲዳ ብሓንጭራትና ዓለም ኣይግዳዳ። ድኻስ ድሮ ጾር ፈሪ ዝበሃል እታ ዝነበረትና 10 ሳንቲም ምንጥል ምስ ኣበለኒ፣ ሓደ ናይ ኣእምሮ ዘለዎ ጸገም ከምዚ ኢለ በኽየ። እንተደንገጸለይ እቲ ዝረኣየ፣ ከብዲ ምላሽ ንኣፍ ጠልቆምቆም፣ እንተጠፍአ ናይ ገዛና ሕሰም፣ ንባላላዕ ዶ ነናያዘና፣ መጻኢ ክቕጽል ናብ ገዛና እናበልኩ በኽየ፣ እናበልኩ በኽየ። እንተደንገጸለይ እቲ ዝረኣየ። ይዝከረኪ ዶ ዲያሬ? ሓንቲ ክትስቓይ ካብ ውሽጠይ ክነኽነኽ። ንብዓት እንታይ ካብ ገጸይ ይጉበል። ናይ ምውሳእ ዓቕሚ ኣለካ። ተረዲኻኒ? ኣለካ ዓቕሚ። ሕጂ ሓደ ኣብታ ክትሕልወን ዘለካ ኣብተን ኣካይዳ ናይቲ ድምፂ ትርዳእ ኣለኻ። ኣበይ ትልዕል፣ ኣበይ ትብርኽ፣ ኣበይ ትድይብ ግድን ኣይኮነን ብታሕቲ ዝጅመር። ላዕሊ ጀሚርካ እውን ታሕቲ ውረድ እዩ። ነድሪ ሕርቃን ሽጉርቲ ግዛእ ስለ ዝበለትካ ዘሕርቕ ነገር የለን። ተረዲካኒ ኣለኻ? ሽጉርቲ ዘይቲ ግዛእ ኢላትካ ኢኻ ነዲርካ። ግዛእ ኢላትኒ ኣብኡ ዘነድር ምኽንያት የለን። ሕጂ ንኣብነት እተን ንንድረለን፣ እተን ንሓዝነለን፣ ነስቆርቁረለን፣ እተን ታሕቲ ንወርደን ገለሲ በቲ ምኽንያት ክኸውን ኣለዎ። ንዓና ዝትንክፈና ነገር ክኸውን ኣለዎ። ሓደ ካብዚ ድምፅኻ ካብ ዝተውፅኦ ኣለኻ። ንምንታይ ካብዚ ዘይተውፅኦ? ዋላ ንዓኻ ትጭነቕ እኮ ኣለኻ። ተረዲካኒ? ብኸምዚ ዓይነት ኣገባብ ከኣ ዋላ ሓደ ሰብ ኣይክሰምዓካን እዩ። እታ ጥራዝ እንታይ ኢኻ ተጠቂምካላ? ዲያርያ። እወ፣ ኣነ ኸኣ ገለ ነገር ክስታይ ምስታ ዲያሪ ዋላ እቲ ክስታይ ሒዝካያ እንዲኻ፣ ግን ኣብቲ ናይ ኣዋሳስኣኻ እንታይ ትመስል ነይራ? ኣብቲ ዘረባ ዝጠፍኣካ እሞ ካብኣ ትውከስ ዘለኻ ከምኡ ትመስል ነይራ። ኣነ እሞ ካብ መጀመርያ ሒዝካያ ክትኣቱ ከለኻ ዲያሪ ኢለ እየ ሓሲበ። ኣብታ ኣጠቓቕማ ግን ከምኡ ይነበረን። ካልኣይ ኣብዛ ናይ ድምፂ ኩሉ ግዜ ምሽ እቲ ሓው ታሕቲ ጸኒሕካ ኢኻ እዛ ላዕሊ ወፂኻ። ስለዚ ኩሉ ግዜ ስካላ ኣለዎ። ብስካላ ኢኻ ትኸይድ እምበር ካብ ታሕቲ ብሓንሳብ ኣይትረስንን ኢኻ። እስከ እታ ዛንታ እስከ ወዳእያ ብዘረባ ብሓሳባት። እንታይ እዚ ካራክተር እዚ እንታይ እዩ? ተጋዳላይ ድዩ? ናጽነት እዩ ዝኣቱ መወዳእታ። ከምዚ ድሕርቲ 10 ሳንቲም ኣይወዳእኹን እምበር ድሕርቲ 10 ሳንቲም ሲ ምስ ምንጣሉስ ብኡ ገይሩ ንበረኻ ዝኸይድ ማለት እዩ። ኣብኡ መዓስ እዩ እዚ ግዜ እዚ ሕጂ? ካብ 74 ዝግገስ። 74። ኖ፣ ኖ፣ እዛ ተርእየና ዘለኻ እዚ ካስት እዚ ሲ ኣብ መዓስ እዩ? 91 ማለት ድዩ? ናጽነት። እዚ ክዳን ሽዑ ነይሩ? ናይ ሽዑ ክዳን ኣጋጣሚ ክረክብ ኣይከኣልኩን እምበር ኣይነበረን። እዚ ዝዓበየ ፈሪስካ ማለት እኮ እዩ። ቅልቅል ክብል ከሎ እቲ ተዋሳኣይ፣ እቲ ኮስቲም፣ እቲ ሜክኣፕ ሓባሪ እዩ። ምከና ዝበሃል ኣሎ። ሴቲንግ መዓስን ኣበይን እዩ ዝግበር ዘሎ። ኣይረኸብኩን። እንታይ ኮንካ፣ ዋላ ማልያ ኣይትገብር። ግን ዳይሬክተር የድልየካ፣ ራእይ ነንሕድኩም ከኣ እስከ ራእዩ ንገረ ንበሃል። ቅድሚ ኣብዚ ምምጻእና ኣብ ቀጻሊ ማለት እዩ። ዋላ ናትካ ዳይሬክተር ትገብር ትኽእል ኢኻ። ካባኻ መስትያት ማለት እዩ። ካልእ ሰብ ክርእየካ ክእል እዩ። ንከምዚኣ ክትኣረሙ ኣለኩም። እዚ ኦቨር ኣክቲንግ ከኣ እሳይ ክጎድል ኣለዎ። ሰላም፣ መጀመርያ ከመይ ውዒልኩም? ሽመይ ቅሳነት ገብረመድህን ይበሃል። ከመይ ምድላዋት? ጽቡቕ። ቅድሚ ሕጂ ፈቲንኪ ትፈልጢ ዲኺ? እወ። ናይ መድረኽ ዋላ ፊልም? እወ፣ ከምዚ ናይ መድረኽ። ኣብ ምንታይ ድራማ? ሞኖሎግ። ኦኬ። እሞ ከመይ ረኺብክዮ እቲ ካብ ተዓዘብትኺ እቲ ፊድባክ? ጽቡቕ። ንፍዕቲ ኢኺ ኢሎምኺ? እወ። ኣብ ፊልም ከ ፈቲንኪ ትፈልጢ? ፊልም ፈቲነ ይፈልጥ። ክንደይ ግዜ ኮርስ ወሲድኪ? ክንደይ ግዜ? ዓመት ድዩ? ወርሒ? 4 ወርሒ? 5 ወርሒ? 2 ዓመት? ናይ 9 ወርሒ። 9 ወርሒ። ወዲእኪ ማለት ድዩ ሕጂ ዋላ ኣለኪ? ኣለኹ። ትመሃሪ ኣለኺ ስቲል? እወ፣ ካልእ። ክትከዲ ኢኺ ሕጂ ማለት እዩ? እስከ በል እንድያ እሞ ንኸይድ። ፍርቂ ለይቲ ኮይኑ ስጋብ ሕጂ ከይመጸ። ወረግ ደሓን ጥራሕ ይኹን። እዋይ፣ ወይ ኣነ ድሮ። ዕድመይ ሙሉእ ሕርር ኢለ ክነብር በዚ ሰብኣይ እዚ። ደሓን። መጽእ እንድዩ። መጽእ እኳ። ከም ኣመሉ ደርገፍ ገፍ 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 እናበለ ክመጽእ እዩ። ሓላዊት ገዝኡ ገይረን ሓቁ እዚ። ባምቡላ ቆጺረን። ተመሪዕኒ ድዩ ገዚእኒ? ኣነ እኳ ገሪምኒ እዩ ደሎ። ወረግ ንመን እየ ድሓቶ? ደሓን። ይምጻእ። ደርገፍገፍ ደይሰምዒ? እሱ እዩ ድኸውን። መን ከይከውን? ውይ፣ በስመ ኣብ ወመንፈስ ቅዱስ። ውይ፣ ኣነ። ኣታ! ኣታ ወዲቅካ ዲኻ ሕጂ ኸ? እውይ ኣነ ርእሲ፣ እውይ ኣነ ቅርስስቲ። እውይ ኣነ። ኣታ፣ ኣታ እንታይ ድየ ገይረካ? እውይ፣ እውይ፣ እውይ ኣነ፣ እውይ ኣነ፣ እውይ ኣነ። ንዓይ ደኣ ክሓልፈለይ? ዋ፣ ኣታ ኣበይ ኢኻ ጸኒሕካ? ዳምሕረት፣ ዳምሕረት ከኣ ትብለኒ ትሓፍር ዲኻ? ገለ እንድያ ገይራትልካ። ኣታ ሰሪያትካ እኳ፣ ገለ እኳ ገይራትልካ። ኣታ፣ ኣታ ማጨሎ ዶ ክወስደካ? ብኽብረት ደኣ ስጋ ምስ ደቅኻን ሰበይትኻን ዶ ደኣ ከቢርካ ደኣ ቡን ከይትሰቲ? ቡን ኣብሊዕካ ደኣ ከይስተ? ኣይስተ? ኣታ ሕሱር? ኣታ? ኣኽ፣ እውይ ኣነ። እውይ ኣነ፣ እውይ ኣነ፣ እውይ ኣነ። ሓቅኻ። ምዃንስኸ እንታይ ጌርካ? ወላ ሓንቲ ገበርካ። ኣነ፣ ኣነ ቅስስቲ። ተረዲእካ ዶ? ብቐደሙ ዘረባ ስጋይ ሰሚዐ እንተዝኸውን ኣብዚ ኩሉ ይምወደቕኩ። ኣታ፣ ኣታ ኣነስ ሓዳር ተኸባቢርካን ተጸዋዊርካን ኢለ እምበር፣ ኣታ ንዓኻ ዝጸረካ ደሎ እዩ። ኣታ፣ ኣታ መዓልታ ከበዲ ሕርር እኮ ኢኻ ቢልካኒ እታ። እውይ፣ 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 ኣህ፣ ካብ ክንደይ ደይ ተሪፈሲ። በቃ፣ ይኣኽለካ። ንናይ ዝደለለይ ኣፍልጠኒ። ሓቅኻ፣ ሃመማ ኮይኑ ተራእየካ ምሽ? ጽቡቕ ኣለኻ፣ ቀጽሎ፣ ቀጽሎ። ትገብሮ ዘለኻ ቀጽሎ። ሓቅኻ፣ ትም ተበልኩ ዕንስቲ ኮይነሲ፣ ኣፍ የብለይ፣ እዝኒ የብለይ፣ ኣይሰምዕ፣ ኣይዛረብ ጌርካኒ። ሓቅኻ፣ እንታይ ደለካ እዩ? ዋ፣ ሰሬናኻ እንደ ኢለካ እየ እኳ። ኣታ፣ ኣታ ቁሩብ ትሓስብ ዶ? እቲ ርእስኻስ ይሓስብ ዶ? ኣታ ምሳኻ ኣይመልሰለይ። እተን ቁሩብ ኬድካ ኣብኣ ትሰትየንሲ፣ ኣብዚኣ ምስ ደቅኻን ሰበይትኻን ከቢርካ፣ ይሂን ሚሂን እንዳበሃልካ። ኣታ ከምኡ ተትገብር ዶ ኣይምኸበድካን ኣታ? መስሓቕ ጎረባብቲ፣ ኣዒንተን ሸሻውሪረን ክሪኣኒ መሰይለን ክገብራኒ ብሰንክኻ። ኣታ ቁሩብ ኣይትሓፍርን ዲኻ? ካብዚ ንላዕሊ ኣነ ኣይጻወረካን። ሰሚዕካኒ ዶ? ጻንጊኻ ትዛረብ ትውዓለይ ገዛይ ተሰሙኒ። ከምዚ ኢለ ምሳኻ ዝቕጽለሉ ኣብነት የብለይ። ሓቅኻ፣ ሓቅኻ፣ እዚ ዶ ደይ እዚ? እንታይ ኣለካ እስኻ ደኣ? ዓራትካ ንጹህ፣ ካምቻኻ ዕጹፍ፣ መግብኻ ቅሩብ፣ እ? ደይ ሰራሕተኛኻ እየ። ከዳሚት እኮ ኣነ፣ ሰበይትኻ ኣይኮንኩን። ፈልጥ፣ የቐንየለይ ዝሓወይ። ሕጂ ግን ካብዚ ንላዕሊ ክጻወረካኒ። ካብዚ ንላዕሊ ዋላ ሓንቲ፣ ዋላ ሓንቲ እየ ዘይጻወር። ሎማዓንቲ ከኣ እዛ ገዛ ወይ ኣነ ወይ ንስኻ ኢና ክንሰርሓ። እዛ ቀምሸይ ኣይተኸደንክዋን። ኣይ ኣነ ጎርጎር ኣይኮንኩን። እስከ፣ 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 እስከ። ኣታ ኪድ ግዳ ተሓጸብ፣ ኪድ ተሓጸብ ቦቲ ክዳንካ። ንፍዕቲ፣ ጽቡቕ። እተን ክኾና ዝግበአን ኣብቲ ድምጽኽን እቲ ገጽክን ተሳንዩ ጽቡቕ ከይዱ። ግን ኣብታ መጀመርያ ወላ ሓንቲ ነገር ክስማዕ ኣይክእልን እዩ በቲ ዝጀመርክዮ ድምጺ። ሕጂ ኣብኡ ኸኣ እንታይ ጸገም ኣለና መስለኪ? ኩሉ ግዜ ቀዳማይ እንድሕር ትጅምር ኮንካ፣ ኣብቲ ትጅምረሉ ግዜ፣ ብፍላይ ጓል ኣንስተይቲ፣ ዋላ ኣብ ገለገለ ደቂ ተባዕትዮ እውን ጸገም ዝፈጥር፣ ኮፍ ኢልካ እንድሕር ትዛረብ ኣለኻ፣ ሓይሊ ናይ ምኻድ ድምጺ የብሉን። ሕጂ እተን ኮፍ ዝበልክየን ከምቲ ሰዓት ትርእዮ ዝነበርኪ፣ ከምቲ ምስ ቁርቋ ትብልዮ ነበርኪ እሞ በልኪ፣ እዋይ ኢልኪ ተሲእኪ፣ ሕጂ እንድሕር ደው ኢልካ ሓይሊ በካ እዩ ድምጺ። ኣብቲ ፋልማይ። ዳሕራይ ሓይሊ ወጺኡ ምስ ከደ ድምጽኺ ኮፍ ተልኪ ልክዕ በቲ ዝጀመርክዮ ኢኺ ትኸዲ። ሕጂ እሱ እዩ ቀቲልኪ። ታሕቲ ብጣዕሚ ታሕቲ ወሪድኪ። ደሓር ምስ ተሳእኪ እንዳደየበ ከይዱ እቲ ድምጺ። ሕጂ ኩሉ ግዜ ደው እንድሕር ኢልና ሓይሊ ድምጽና ይብርትዕ እዩ። ክንጅምር ከለና ብፍላይ ኣብታ መጀመርያ ሸዓ ኢኻ እታ ዋጭዋጭታ ናይ ሰብ እታ ገለ ዘላ ሸዓ ብደውና እንድሕር ጀሚርናያ ዝገበርክየን እኮ እኹላት እየን። እታ ሰዓት ምርኣይ፣ እታ ምጭናቕ፣ እታ ኣህ ገለ ዝበልክየን ገለ ነገር ትጽበይ ከም ዘለኺ ተረዲእና እዩ። ሽዑ ብቓላት ክትገልጽዮ ዝደለኺ ዓው ኢልኪ ተሲእኪ ክትገልጽዮ ትኽእሊ ነይርኪ። ሰኔ እንተን ጸገም ኣብታ ድምጺ ታሕቲ ነዊሕ ከይዳ ከምኡ ብትሑት። ሕጂ ከይሰምዖ ሰብ እንድሕር ሓሊፉ እቲ መልእኽትኺ ብላሽ ከይድሉ ማለት እዩ። ሽዑ ክከታተለካ ኣይክእልን እዩ፣ ኣይሓዘክን። እምበር ኣብቲ ኩሉ ዋሳሳእኺ ጽቡቕ። እወ፣ ተባሂለን እንድየን። እታ መጀመርታስ፣ ወረ ከምዚ ትኾኒ ከማን ኣይመሰለንን ኣነ። መጨረሻ ጽቡቕ ሓይሊ መጺኡ፣ ጽቡቕ ተዋሲእኪ። ግን እተን መጀመርታ እንታይ ኮንኪ ዝን ኢልኪ ኣለኺ? ፍርቂ ለይቲ ከም ዝኣኸለ ሰብ ክሰምዖ ኣይክእልን እዩ እቲ ዝበልክዮ። ፍርቂ ለይቲ ኮይኑ ከይመጸ ንውሽጢ ክትዛረብ ነይርኪ። ኣብ መጀመርያ ሰብ ተዘይሒዙካ ከዓ ኦድየንስ ከዓ መጀመርያ ክቕበለካ ኣለዎ። ሽዑ ስቕ ኢሉ ክሰምዓካ። ንሒሉ በቃ ኣይሰምዓካን እዩ። ድሕሪኡ ዋላ ዓቢ ቁም ነገር ኣብ መሓላለፊ ዝሰምዖ ነገር የለን። ግን ብጣዕሚ ንፍዕ ተዋሳኢት፣ ጽቡቕ እቲ መድረኽ ተጠቂምክሉ፣ ጽቡቕ ተንቀሳቒስኪ፣ ዋላ ኣብ 2 ደቂቕሲ ዓቢ መልእኽቲ ንኦድየንስ ኣመሓላሊፍኪ። እኹል መልእኽቲ፣ ዓባይ መልእኽቲ ኣመሓላሊፍኪ፣ ብጣዕሚ ንፍዕቲ። ኣብተን ናይ መጀመርያ ኤክስፕሬሽን ጎዲለናኒ ነይረን። ንምንታይ ጎዲለን ከኣ እታ ዝበልዋ እዩ። እቲ ድምፂ ስለ ዝተሓተ ዋላ ድምፂ ድየ ዝሰምዕ ዘለኹ ገለ ክትብሎ ከለኽሲ ኖርማል እዩ ኢልክዮ። ድምፂ ድየ ዝሰምዕ ዘለኹ ምሽ ኣሎ ክስታይ ንዓና ድምፂ ድየ ደርገፍገፍ ድዩ ገለ መለ። ሕጂ ኣብኡ ኤክስፕሬሽን ካብ መዓስ ክሕዘ፣ ካብ ምንታይ እቲ ኤክስፕሬሽን ጽቡቕ ተቐይሩ? ሓዳር እኮ ተኻኢልካን ተኸባቢርካን እዩ። ገለ ምስ በልኪ ሽዑኡ ገጽኪ ከምዚ ናይ ድንጋጸ፣ ናይ ብኽያት፣ ናይ ገለ ኢልኪ ብድሕሪኡ ዘምጸኺ ኤክስፕሬሽን ኩለን ተቐያይረን ጽቡቕ ዳርጋ ኩለን ኣምጺኸየን። ኣብ መጀመርያ ግን ቀቲልክዮ። ስለዚ ነዚ ዳሕረዋይ ዘረኣኽዮሲ ቀቲልክዮ ነይርኪ በቲ መጀመርያ። ከምኡ ትመጽእ ከማን ኣይመሰለናን፣ ግን ንዐን ድሕሪ ኣሪምኪ ንፍዕቲ ኢኺ። ሕራይ፣ ሽምካ ኣላለየና እሞ፣ እቲ ሒዝካዮ ዝመጻኻ ትሕዝቶ ከኣ ንገረና። ስመይ ተርሚኖስ ሓጎስ ይበሃል። እቲ ኣምጺኤ ዘለኹ ከዓኒ፣ ንበገሻ መጺኡስ ናይ ስድርኡ መርድእ ይሰምዕ ማለት እዩ። ወዲ ክንደይ ዓመት ኢኻ? 17። ቴድሮስ፣ እንታይ ማለት ቴድሮስ? ናይ ቅዱስ ጊዮርጊስ ካልኣይ ስሙ። ናይ ቅዱስ ጊዮርጊስ ካልኣይ ስሙ። መን እዩ ቴድሮስ? ሕበይ ቀሺ። ባዕለይ ትብሎ። ሕራይ፣ ጀምር ሓቢቢ። ዎይ፣ ተዳና ሓወይ፣ ሰላም ዝዓርከይ። ኣቦ ስቶሪኸ ሰላም ድዩ? እንተ ንህለኹ ሕጂ ንመገሻ ድመጽእ ዘለኹ፣ ንህለኹ ሕጂ ምስ ንብረተይ፣ ንህለኹ ሕጂ ክዓርፍ ገዛ ክኣቱ። ኣታ ዳና ዓርከይ፣ በጃኻ ሕጂ ደኺመ እንድየ ዘለኹ፣ በጃኻ ሕጂ ወላ ሓንቲ ዘረባ ክሰምዕ ኣይደልን እየ። ሓንሳእ ክዓርፍ፣ ኮፍ ክብል። እንታይ? ኣቦይ! ኣቦይ ክመውት ኣይከውን እዩ! ኣይከውን፣ ኖ፣ ኖ! ኖ፣ ኖ! ከመይ ገይሩ ክኾን ይኽእል? ኣቦይ ክመውት ኣይክእልን እዩ፣ ፈጺሙ። ዳኒ፣ እንታይ ኢኻ ትብል ኣለኻ? ክቕበለካ ኣይክእልን እዩ፣ ዳኒ፣ ኖ፣ ኖ! እዚ ኩሉ ለበውኡ ከመይ ከይዱ? ክኣምነካ ኣይክእልን እየ። ንዓነ ናብ ኣቦይ ውሰደኒ። ዳኒ ፈንዎ ናብ ኣቦይ ውሰደኒ። ክኣምነካ ኣይክእልን እየ። ኖ፣ ኖ፣ ኖ። ኣቦ፣ እዚ ድዩ ነይሩ? እዚ ድዩ እዚ ኩሉ መብጽዓ? ነዚ ኢኻ ምሳኻ ኣለኹ ስጋዕ መርዓኻ ደርዓኻ ክርኢ እየ ግድን። ውላድካ ክርኢ እዩ ዝወደይ ጌና ኢኻ ደለኻ ክትብለኒ። ኣቦይ እዚ ኣይኮነን ነይሩ። እዚ ድዩ ኣይኮነን መብጽዓኻ? ኣቦ፣ ኣሕ። ዳኒ፣ ፈንወን፣ ፈንወን፣ ፈንወን ዳኒ። እታ መጀመርያ ክስታይ ጌርካያ፣ ኩሉ ከም ትዋሳእ ዘለኻ ኢኻ፣ ክንዲ ኣብ ውሽጢ እቲ ሓዘንተኛ ትኣቱ ወይ ካብ መገሻ ከም ዝመጸ ሰብ ዝኾነ ድኻምሲ፣ ሕጂ ወላ ሓንቲ ክሰምዕ ኣይክእልን እየ ገለ ክትብል ጸኒሕካ። ሕጂ ዝኾነ ነገር ናይ ክስታይ ነቲ ካራክተራይዜሽን ኣይ ውሽጢ የእተኻዮን። ምኽንያቱ እግርኻ ከምዚ ክስታይ ስለ ዘየለኻ፣ ኣብታ ሓሳብ፣ ኣብታ እንታይ ትብል ትሓስብ ስለ ዝነበርካ፣ እግርኻ በይኑ ይንቀሳቐስ ነይሩ። እቲ ሜንታልን ፊዚካልን ንብሎ፣ እቲ ኣእምሮን እቲ ኣካልን በበይኑ ነይሩ። ንስኻ ትዛረቦ ካልእ፣ እግርኻ እንቀሳቐስ ካልእ። ምኽንያቱ ኣብቲ ክስታይ ስለ ትሓስብ ነበርካ። ደሓር እንዳበልካ ክንዲ ከይትምሰጥ ናባና ትጥምት፣ ክስታይ ትገብር። ዋላ እታ ናይ ምስ ነገረካ እውን ልክዕ ከምኡ። ኣብ ሓዘን ከለኻሲ ናባና ትጥምት ነርካ። ሕጂ ሙሉእ ክስታይ ኣይገበርካዮ። ኖ፣ ኖ፣ ሕጂ ኦድየንስ ኣብቲ ስምዒት ኣቲኻ ኣይብልካዮን። ኣቦኡ ዝሞተ ከምኡ ድዩ ዝኸውን? ስለዚ ኣብ ስምዒት ኣቲኻ ክስታይ ኣይገበርካ። እታ ቶንካ ናይ ጎረሮኻ ንሰን እየን። እታ ዝጀመርካያ ሓዘን ኮይንካሲ ምናልባት ትገብሮ ምቕያር ክኸውን ነይሩ። ምስ ሓዘንካሲ ምስ ሰማዕካዮ እስኪ ድምፅኻ ከዓ ክቕየር እዩ ነይርዎ። ኣነሲ ተቢኖስ ዋላ ሓንቲ ምድላዋት ኣይገበርካን። እታ ዝለዓለ ምድላዋት ዝገበርካየን እታ ፌስታልን እታ ሳንጣ ሒዝካያ ዘለኻ ምምፃእ ጥራይ። ዋላ ሓንቲ ኣነስ ከምዚ እዩ ክብል ኣይክእልን እየ። እቶም ንሕና ንደልዮም ዘለና ንሓደ ተዋሳኣይ ተዋሳኣይ ዘብልዎ ነገራሲ ኣየማላእካን። ሕጂ ከምዚ ካብ ማለትሲ ንሓደ ስራሕ ምስ ቀረበ ንእሽተይ ጉድለት ተደኣ ኣለዎ ኮይኑ ከምዚ ከም ጽቡቕ ሰሪሕካ፣ እዚኣ ግን ጉድለት ኣላታ ክትብል ትኽእል። ስለዚ ኣነ እንታይ ክብል ዝኽእል፣ ኣይተዳለኻን። ዋላ ሓንቲ ምድላዋት ኣይገበርካን። ዛንታ የብሉን፣ ምንቅስቃስ የብሉን። ኣቦኡ ዝሞተ ከምዚ ኣይኮነን። ዋላ እቲ ብኽያት የለን። ስቕ ኢልካ እቲ ምንቅስቃስ ናይ ኣካላትካ ፍርሂ ድዩ? ተዳሊኻዮ ዝነበርካ ድዩ ጠፊኡካ ብፍርሂ? I don't know። ዋላ ሓንቲ ኣነ ዝሓዝኮ ነገር ስለ ዘየሎስ ብዙሕ ርእይቶ ዝህቦ የብለይን። ኣይትጃጅው ብምቃለይ። ንምንታይ ኢኹም ኣይትሕውሱ ዘለኹም? ኣነ እኳ ጌጋ ውሳኔ ወሰንኩን። ጌጋ ምርጫ እውን ኣይመረጽኩን። እንታይ? ፍቕሪ ይርዳእካኒ? ከማይ ፍቕሪ ዝርድኦ ሰብ ክሎ ዶ ኸውን? ወይስ ንፍቕሪ ቀዳምነት ዘይምሃበ ፈታዊት ነብሳ እኳ ኣይትኹን? በቃ! ንፍቕሪ ቀዳምነት ሃብ ኣይትበልና ኣልማዝ። ፍቕሪ ሃገርከ፣ ፍቕሪ ሓፋሽከ፣ ፍቕሪ ባንዴራኸ፣ ፍቕሪ ህዝብኸ፣ ብዓብዩ ደም ሰማእታትከ ክሰደኒ ኢልኪ ትሓስቢ? ኣልማዝ፣ ፍቕረይ ኪኖ ቃላተይ ተግባራተይ ትፈልጥዮም መስለኒ። ስራሕ ሓፋሽ ውድባት ግን ቀሊል ስራሕ ኣይኮነን። ነብስኻ እናፈተኻ ትሰርሖ ስራሕ ድማ ትንፋስካ ንመስዋእቲ ብቑዕ ኣይኮነን። ኣልማዝ፣ ንስኽስ እባ ተስፋ ሃብኒ። ብሕጂ ዘሎ ጥዑም ግዜ ዘይበዝሕ። ጽባሕ ንዝሪኦ ቀረባ እዩ። ሓደራ። በቃ ጸጊበ። ኖ፣ ቅድሚ ሕጂ ትዋሳእ ነይርካ ዲኻ? ናይ መድረኽ። ናይ መድረኽ። ናይ ሞኖሎግ ውድድራት ናይ መድረኻት ናይ ቅድሚ ሕጂ። ኣብ መድረኽ እንታይ ትብል? ናይ ፌስቲቫል ኤርትራ ዝነበረ። ጽቡቕ። እወ፣ ማለትሲ፣ ተመክሮ ከም ዘለካ ትፍለጥ እንዲኻ በቲ ኣወሳስኣ። ምስ መን ኢኻ ተዕልል ነይርካ? ኣልማዝ ኣፍቃሪተይ። ኣፍቃሪትካ። ሕጂ ጽቡቕ፣ እቲ ኣወሳስኣ ጽቡቕ፣ ዋላ እቲ ታሕቲ ማእከላይ፣ ዋላ እቲ ድምጺ፣ ቁሩብ ኣብቲ መጀመርያ ትሕት ይብል ክስማዕ ስለ ዘለዎ፣ ምናልባት ከምቲ ንብሎ ዘለና ብናትና ዓቐን ዓቂንካ ክትከውን ትኽእል፣ ግን እዚ ውድድር እዩ። ኣብ ሓንጎልኩም እንታይ ኢና ክትሓስባ ዘለኩም? ልክዕ ኣዳራሽ 1000 ዝሕዝ ኣዳራሽ ከም ዘላ ከም ትዋሳእ ዘለኻ ክሓልፈና ኣለዎ እቲ ድምፂ ናባና። ካብዚ ሓሊፉስ ናብኡ ክውንጨፍ ኣለዎ። ሕጂ ኩሉ ክስማዕ ኣለዎ። እቲ ታሕቲ ክስማዕ ኣለዎ፣ እቲ ማእከል ክስማዕ ኣለዎ። እቲ ከዓ ዲስቶርሽን ዘይብሉ ብንጹር ዋላ ዓው ኢልካ ብንጹር ክስማዕ ኣለዎ። ጽቡቕ ዋላ እቲ ምንዳር እቲ ምሕራቕ ገለ። ግን ሓፋሽ ውድባት ኢኻ ንስኻ ምሽ? ሓፋሽ ውድባት ከም ኣብቲ ኣቲና ክንዛረብ ተደኣ ኮይና ነዲኡ ኣይነግር፣ ነብኡ ኣይነግር፣ ዋላ ነፍቃሪቱ ዋላ ሰበይቱ ኣይነግርን እዩ። ኣነ ሓፋሽ ውድባት እየ ኣይብልን እዩ። እንድሕር ነጊራ ተወዲኣ ሓፋሽ ውድባት ኣይኮነን። ተታሒዙ ኣሎ ማለት እዩ። ተረዲእካ ኣሎ ባህላይ? ሕጂ ንሕና ክፍኖ ከሎ እዚ መደብ እዚ መልእኽቲ ነመሓላልፍ ኢና ዘለና። ብዙሓት ሰባት ወይለይ ከምዚ ድዩ ክብሉ ስለ ዝኽእሉ ከምዚ ዓይነት እንታይ ክንጥንቀቐሎም እዩ ዘለና። ሒዝናዮ ዘለና ስቶሪ ንዓኻ ኣብ ነጥቢ ኣየጉድለልካን እዩ። ምክንያቱ እቲ ዛንታ ርዱእ እዩ። እቲ ኣወሳስኣኻ ኢና ንግምግም ዘለና። ግን ሙሉእ ንክኸውን ንሙሉእ ዕግበት እቲ ንፈጥሮም ዛንታታት ኣብ ቅንዕና ወይ ኣብ ሓቂ ዝተመርኮሰ ወይ ኣብ ክውንነት ዝተመርኮሰ ክኸውን ኣለዎ። እሰነን ኣብተን ታሕቲ ትፃወተን ድምፂ ጥራሕ ኣዕርየን፣ ካልእ ብዙሕ ተኣሽመ የለን። ቁሩብ ገዛ ድየን ኦፊስ ነይራ? ኣብ ገዛ ድዩ ኣብ ኦፊስ? ቁሩብ ክስታይ ከምዛ ናይ መርማሪ ነገር ጌርካያ። ገዛ እያ ምሽ? ኦኬ፣ በቃ ወዲና። መርሃዊ፣ ምድላዋት ከመይ ነይሩ? ምድላዋት ደሓን እዩ። ምስ መገሻ ምስ ምዃኑ ኣብ ሓፂር ግዜ እቲ ሓበሬታ ዳርጋ መፂኡ። ናይ ሓፂር እዋን እቲ ምድላው ግን ደሓን እዩ፣ ፅቡቕ ነይሩ። ቅድሚ ሕጂ እውን ኣብ ዝተፈላለየ መድረኽ ተራኺብና ነርና ኢና ንስኻን። ሓያል ሞኖሎጊስታ ዶ ክንብሎ? ብጣዕሚ እዩ ንፉዕ። ዝሃቡኻ ምኽሪ ኣብ ልብኻ የሕድሮ፣ ፍርዲ ከምዚ ዝረኣኻዮ እዩ። መን ኣውራሲ ወስዳ እየ ትብል ዶ? እዋ፣ እንታይ ድዩ? ክዕወት ኢልካ ኢኻ ትኣቱ ኩሉ ግዜ። እቶም መወዳድርትኻ ዲያኑኻ ብዓብዩ ስለ ዘለዉኻ፣ ሆፕፉሊ ኣነ ተስፋ ገብር ውፅኢት ከዓ ኣብኦም ማለት እዩ። የስ፣ ውፅኢት ናብኦም እዩ። ፅቡቕ ውፅኢት ኣውፅልና ደያኑ፣ የቐንየልና እኖ ዓወት ንምነየልካ። ኣነ እኳ ፈሊጠካ ኣለኹ፣ ሽምካ ንዕኦም ንገሮም ነዞም ተዓዘብቲ። ሽመይ ናትናኤል ዮሃንስ ይበሃል። እዛ ሒዘያ ዘለኹ ካራክተር ከዓ ብሰንኪ ንእስነተይ ፍቕሪ ወላዲት ስኢነ። ጀምር፣ ጀምር። ጀምር። ኖ ሳሚ፣ እዚ ኩሉ ክትብለኒ ዝጸናሕካ ሰሚዐ እየ። ግን ብድሕሪ ደይ ትርጉም ኣልቦ እዩ ዝገብሮ። በጃኻ፣ እዞም ዘጸናንዑ ቃላትካ ከጸናንዑኒ ይክእሉን። ስለዚ በይነይ ግደፈኒ። በጃኻ በይነይ ግደፈኒ። እወ ሳሚ፣ ከምኡ እዩ ዝሓይሽ። ግደፈኒ። ኣቱም ሰባት፣ ጽምዋ ሓይሉኒ፣ ብሕታውነት ኣሲሩኒ። ህይወተይ ምስ ተፈለየትኒ። ብሰንኪ ንእስነተይ፣ ብሰንኪ ንእስነተይ ፍቕሪ ወላዲት ስኢነዮ። ንእስነተይ ግሞ ኮይኑ፣ የዒንቲ ልቦናይ ሸፊንዎ። ህይወተይ፣ ንምንታይ ጨኪንክለይ? ኣነ እየ ምሽ ሓደ ውሉድኪ? ንምንታይ ክትፍለይ መሪጽኪ? ዘይከኣል ኮይኑ ሕጊ ተፈጥሮ ኣሲሩኒ። ኣብ ሎሚ ኮይነ ክዝክሮ ብሕታውነት ኣሲሩኒ። ህይወተይ፣ ህይወተይ ገለ ባበልኒ። ርእያ እውን እዛ ገዛና፣ ርእያ መቓብር ኮይና ክትወጠኒ ደልያ። ህይወተይ፣ ንዒትኩ እኳ ዘይፈደኹኺ፣ ጻማ እኮ ኣለኒ ህይወተይ። ህይወተይ ገለ ባበልኒ። ህይወተይ! ሕጂ ኩላህና ተዋስኦ ማለትሲ ወይ ሓዘን እዩ ወይ ሕርቃን እዩ። ሓደ ሓጎስ ዘቕረበ ዶ የለ? ብሓጎስሲ ይግለጽ እዩ። ክንሕጎስ ህይወት ከምኡ እንዲ። ሕጂ መድረኽ ናይ ድራማ ከዓ ህይወት እዩ ዘብል። ኩላህና ናብኡ ጥራሕ ተኣሽሙ ጌርና። ደሓር፣ ምስ መን ኢኻ ትዛረብ ጸኒሕካ? መጀመርታ ኣትየ ሓደ ሰብ ኣሎ ምሳይ ይመጽእ እዩ። ከምዚ ምሽ ንምንታይ ኢኻ ተማርር? ንሕና ኣለናካ እንዶ ገለ ይብለኒ። ኣነ ኸኣ ብድሕሪ ህይወተይሲ ትርጉም ኣልቦ ህይወተይ በቃ። ብድሕሪ ደይሲ በቃ ከመይ ኢለ እየ ክነብር? ከመይ ኢለ እየ ክኽእሎ? ገለ ገለ እየ ዝብሎ። ካብ ሽዑ እሱ ምስ ረበሸኒ ዘረባ ንሕና ኣለናካ እንዶ ገለ ገለ ምስ በለኒ በቃ ግደፈኒ፣ ግደፈኒ ንበይነይ ምስ በልኩዎ ሓዲግኒ ይኸይድ። ካብ ሽዑ ምስ ኣደይ ይዛረብ ማለት እዩ። ምስ ስእሊ? ምስ ኣደይ እምበር በቃ ብውሽጠይ ጥራይ ክሳይ ዝገብራ። እዋ፣ ሕጂ እንታይ ይመስለካ? ምስ መንፈስ ብሞት ዝተፈለየና ሰብ ክንዛረብ ከለና ሕርቃን ኣይኮንናን ንሓርቕ፣ ንጉሂ ኢና ንሓዝን። ትርዳእና? ሓዘን እዩ ዝመጸና እምበር ሕርቃን ኣይኮነን ዝመጸና። ኣይንብልን፣ ኣይንድድርን ኢና ኣብቲ ባህርያዊ። ሕጂ እንታይ ማለት እዩ? ኣብ ተዋስኦ ክኸውን ከለና ንዛረቦ ስለ ዘለና እዩ እምበር፣ ህይወትና እኮ ከምኡ እዩ። ኣነ ዝሞተት ኣደይ እንድሕር ክዝክር ኮይነ፣ ይዛረብ እኮ እየ ምስ ውሽጠይ። እንዳነደርኩ ግን ኣይኮንኩን ዝዛረብ። እተን ዝዛረበን ፍሉጣት እየን፣ እተን ኣበሃህላ። ሕጂ ብኸምኡ መልክዕ እዩ ክነቕርቦ ዘለና። እቲ ንዳረሲ ወይ ተበዲልካ ክትከውን ኣለካ፣ ሓሪቕካ ምስ ሰብ ወይ ገለ ዝገበረካ እዩ ዘሕርቐካ እምበር፣ ኣዴኻ ስለ ዝሞተት እሞ ኸኣ ወይ ምስ ኣምላኽ ኣንጸርጽር፣ ሕረቕ። ተረዲካንላ? ነዴኻ ብድሕሬኺ ኢልካ ብዛዕባኣ ምስኣ ትዛረብ ተለኻ ግን እንታይ ገይራትካ እሳ ትሓርቀላ ኣለኻ? ኣብኡ ክንጥንቀቐሉ ኣለና። እቲ ነቕርቦሲ ኣእማኒ ክኸውን። ደሓር ኩላህናስ ምንጽርጻር ጥራሕ ኮይና። ብዝተኻእለ መጠን፣ እወ፣ ሓደ ካብቲ ናብራና እዩ ምንጽርጻር፣ ግን ብኻልእ መገዲ ከኣ ክግለጽ ይከኣል እዩ። ነዛ ናይ ኣዴኻ ሲ ምስቲ ወዲ ሓሪቕካ፣ ኦኬ፣ ነድር፣ ግደፈኒ፣ በቃ በይነይ ግደፈኒ፣ በይነይ ክኸውን ደለኹ ዋላ በሎ ገለ ገለ፣ ዋላ ውጻለይ በሎ። ሽዑ ምስ ኣዴኻ ግን ህይወተይ ብድሕሪኽስ ከመይ ገይረ እየ ዝኽእሎ? ከተስቆንቁን እዩ ዘለካ እምበር ከተንጸርጽር ኣይኮነን ዘለካ። ሕጂ ብኸምኡታት ድምጽኻ ጽቡቕ እዩ፣ ሓይሊ ኣለዎ ድምጽኻ። ዋላ እቲ ኤክስፕሬሽን ናትካ እውን ነቲ ትብሎ ዝነበርካ ሕርቃን ይገልጽ ስለ ዝነበረ ጽቡቕ። ጽቡቕ ድምጺ። ዋላ እታ ኣጀማምራሲ ክትኣቱ ከለኻ ጽቡቕ ኢኻ ጀሚርካ። እታ ናይ ሜክኣፕ እያ ክስታይ ኮይና። እወ፣ ንስልኩም ሕጂ ኣብዚኣ ከይተዳለኹም መጺኹም ልብጥ ልብጥ ኣቢልኩመን ኣብዚኣ። ሕጂ እታ ኣብ ገዛ ክገለ ኢልካ፣ ኣብ ገዛ ኢኻ ኔርካ። ምሽ? እወ፣ ሕጂ ክስታይ ጌርካዮ። ንሳ እያ እታ ቀንዲ፣ ነቲ ኣበይ ኣለና ክንቋጻጸር ከለና ሲ፣ ንዓኣ ልክዕ ክንቋጻጸር ኣለና። እንታይ ንዛረብ? ሓደ ብልጫኻ እንታይ ነይሩ ጽቡቕ? መልእኽቲ፣ ኣቱም ሰባት ክትብል ከላ ኩሉ ግዜ ኣብ መድረኽ መልእኽቲ ክትህብ ተኾይንካ፣ ዋላ ምሳኻ ካልኦት መዋስእትኻ ተለዉ፣ ንስኻ ትቕድም ኢኻ። ንቕድሚት ኢኻ ትመጽእ። ስለዚ ጽቡቕ ትመጽእ ነርካ፣ ኣብኡ መጺኻ ኢኻ ጽቡቕ ክስታይ ጌርካ። ግን እታ ስእሊ ኣይሃብካናን። ኣብ ጎደና እያ መሲልና ነይሩ። ገዛኺ ረኣዮ ምስ በልካ ኣብ ገዛ ከም ዘለኻ ፈሊጥና። ስለዚ ቀዲምካ ገዛ ምዃኑ ወይ ገለ ገለ ነገር ስእሊ ክትበና ነይሩካ። ምስ ዮሴፍ ኣዕሩኽ ዲኹም? ሕጂ ኣዕሩኽ ስለ ዝኾንኩም ሲ ሓደ ዓይነት ትሕዝቶ፣ ተመሳሳሊ ትሕዝቶ፣ ተመሳሳሊ ሜክኣፕ፣ ተመሳሳሊ ኣወሳስኣ ኣብ ክንዲ ትገብሩ፣ የዕሩኽ ኬንካ ጽቡቕ፣ ንስኻ ከምዚ ሓዝ፣ ኣነ ከምዚ፣ እስከ ረኣየኒ። ከምዚ ፓፓጋሎ ማለት እዩ ኮይኑ። ንስኻ ዝበልካዮ ንሱ ደግሞ፣ ንሱ ዝበሎ ንስኻ ትደግሞ። ንዓኹም ኣየዕብየኩምን እዚ። ሕጂ እቲ ሜክኣፕ ኣይንዛረበሉን ኢና፣ ተረዲኣትካ ኣላ ባዕልኻ። ንዳያኑ፣ ሓደ ተወዳዳራይ ንዳያኑ መጀመርያ ክስሕቦም ኣለዎ። ሰባት ስለ ዝኾና ንሕና ክንሰሓብ ኣለና። እንታይ ይስዕብ? ጽቡቕ ምድላዋት፣ ጽቡቕ ኮስቲም፣ ጽቡቕ ሜክኣፕ ጌርካ ተደኣ መጺኻ፣ ነዚ ስራሕ እዚ ክሳብ ክንደየናይ ክብረት ሂብዎ ኣሎ እዚ ተዋሳኣይ። ተዳልዩ መጺኡ ኣሎ ማለት እዩ። ኣኽቢርዎ ኣሎ። ኣኽቢርና ኸኣ ንርእየካ። ኣታ ሎመዓልቲ እኮ እዩ፣ ሎመዓልቲ ወረ ናይ ምሸት እዩ፣ ሰዓት ክንዚ እኮ እዩ፣ ኣታ ንኸይድ እባ እናተባሃልካ መጺኻን ተዳሊኻ ፕሮቫ እናገበርካ መጺኻን በበይኑ እዩ። እታ ጻማኻ ኣይትኸልኣካን እያ፣ እታ ኣርት ስነ ጥበብ እታ ዝጸዓርካላ እያ ትበካ። ስለዚ እሳ ኣይንረኣዮ፣ ብሸለልትነት ኣይንረኣዮ። እምበር ትዋሳእ ትኽእል ኢኻ፣ ድምፅኻ ፅቡቕ ይዕረያ ኣለዋ። እተን መጀመርያ ናተን ድምፂ ሕሕ ዝብላ ጠፍኣ ኣለዋ፣ ፅቡቕ የጥፍኣ እየን ብኡ ገይሩ። ዋላ እቲ ኣወሃስኣ እቲ ምንቅስቓስ ፅቡቕ፣ ግን ኣብ ሓደ ዓይነት ዓንኬል ከምዚ ጀማል ጠቒስዋ ነይሩ፣ ሸንኮለል ኣይንበል። ህይወትሲ ዓለም ቡፈ እያ፣ ብዙሕ ነገር ኢኻ ተልዕለላ። ሕማቕ ሕማቕ ጥራይ ኣይነልዕል፣ ፅቡቕ ተስፋ ዘለዎ ገለ ነቶም ካልኦት ንቐፃሊ ማለት እዩ። እንድሕር ሓሊፍካሲ ኣብ ቀፃሊ ነዚታት ከይደጋገም እምበር ፅቡቕ። ሽመይ ናትናኤል ተኽለ እበሃል። ሒዘዮ ዘለኹ ካራክተር ከኣ ሓደ እርግ ዝበለ ሰብኣይ ኮይኑ፣ ብዛዕባ መንፈሳዊ ዝሓስብ ኮይኑ፣ ነዚ እዋን ዘሎ ሕማማትን ካልእ ነገራትን ንሰብ ከቕርብ ሂንት ዝህብ ዝምዕድ ዘሎ ከምኡ ሞኖሎግ እያ። ናትናኤል ተኽለኣብ እበሃል ኢልካ ከምዚ መሰበልካስ ሒዘዮ ዘለኹ ከዓ መድገምያ እዩ ትብል መሲልኒ። ዘይውዳእ ሓዘን ጸላም ዝጎልበቦ ወትሩ ንብዓት መልክዕና ከፊኡ፣ ግብርና ተኪኡ፣ ስርቂ፣ ሓሶት፣ ቅትለት መሊኡ፣ ፍጽመት ቃል ላዕሊ ሰማይ ግዚኡ ኣኺሉ፣ ምስ ስእነት እኽለ ማይ። ኣቱም ሰባት፣ ኣቱም ሰባት፣ ዓለም እምበ ተወዲኣ፣ ምንባር ህይወት ደም ኮይኑ ዋጋ፣ ኣደ ክዝለፍ ብገዛእ ውሉዳ፣ እሺ ተሪፉ ሕሰም ኣብ ቤታ ክኹላ፣ መልሓስ ክንዲ ምኹምሳዕ ዘረባ መሪጻ፣ ዘመን ኣብ ቆዖት ኣብ ሓቂ ተቐሪጻ። ሕድሮ ሕደሮ ጥምጥም ኣካላት ክንዲ ንቆልዓ ስምዒት ንምጽዋት ፍቕሪ ሃዲሙ ሕሊና ኣርሒቑ ዓቕሊ ተዓቃል ፈጣሪ ተጠንቂቑ። እወ ዓቕሊ ተዓቃል ፈጣሪ ተጠንቂቑ። ዘመን ኣብቂዑ ኣኪሉ ምጾት መሸንቆቓ ተሸንቂቓ እስትንፋስ ካዕቦት ዘየላቡ ግዜ ናይ ድርሰት ኣዳም ሕትመት ገበራ ተዓጽዩ መቓሙጣ ንሓዘት። እሞ ኸደኣ፣ እሞ ኸደኣ ማዕዶ ነማዕዱ ምዕራባዊ ጠመተ፣ ባና እኳ የለን መሬት ምጸልመተ። በቃ እናተባህለ የለን እሞ ዝቕጽል፣ ንረ ንጠምት ንሕሰብ ነስተውዕል። በቃ እናተባህለ የለን እሞ ዝቕጽል፣ ኢድና ንዘርግሕ ብእምነት ንማልል። ለዋህ ፈጣሪ ኣውያትና ሰሚዑ ከዝሕል። ካልእ እንተተረፈስ ፍርዲ ሰማይና ነቃል። ካልእ እንተተረፈስ ፍርዲ ሰማይና ዋታ ነቃል። ዘመንና ኣብቂዑ። ክስታይ ኮይና ኸይ እቲ ምድግጋም ኮይኑ ድሕር በዚ ኣለና ኮይና እቶም ብድሕሪኡ ንመጽእ እተን ዝወሃባ ኮመንትስ ንኹልና እየን ማለት እዩ እኮ። ሕጂ ብልክዕ ኣለኹም እኮ እተን ናይ ሞኖሎግ ኣካይዳ ንሰን እየን። ብታሕቲ ኢልካ ላዕሊ ከምኡ እንዳልካ ኢኻ ትወፅእ። ስለዚ ፅቡቕ እዚ ኩሉ ሓይሊ ድምፂ ከለካሲ እዚስ ካፒቶል እዩ ዝዓበየ። ኣብ ካፒቶል ከስምዕ ዝኽእል ድምፂ እዩ ዘለካ። ተረዲኻኒ? ሕጂ ኣብቲ መጀመርያ ክትጅምር ከለኻ ግን እንድሕር እቲ ቅድሚት ዘሎ እውን ዘይሰምዓካ ኮይኑ ኩሉ ግዜ እኮ እተን ዛንታ ዛንታ ክኸይድ ከሎ ካብ መጀመርያ እዩ እንዳኸደ ዝኸይድ። ሕጂ ነተን ናይ መጀመርያ ምስ ሓዝካ ኢኻ ከዓኒ ሁክ ክገብረካ እቲ ፎሎው ትገብር። እንድሕር እታ ናይ መጀመርያ ዘይሰምዓካያ ይነጥረካ ኣሎ ማለት እዩ። ነጢርካ ኣብ ካልእ ኢኻ ትውተፍ። ሕጂ ከምኡ ክኸውን ኣሎ። ወሳያ እታ ሓደ ዝኾነ ዝቐርብ ጥበብሲ መጀመሪ ኣለዎ፣ ማእከል ኣለዎ፣ መወዳእታ ኣለዎ። ንግሆ እውን ከምኡ ኢና ክንብል ውዒልና። ሕጂ ኣብ መጀመሪ እንተ ደይ ሒዘካ ማእከል የለኹን ምሳኻ፣ መወዳእታ የለኹን ምሳኻ። ክሕዘካ ኣለኒ መጀመርያ። ንኦድየንስ ኣብታ ቀዳሞት ኢኻ ትሕዞ። ኣብተን ቀዳሞት እንተ ደይ ሒዝካ ሓደ ናይ ሆሊውድ ናይ ፊልም ዝግምግምሲ ረኣየልና ኢሎሞ ከርእየሎም ጀሚሩ። ደሓር ደቂሱ። እንዳረኣየ ከሎስ 10 ሚኒትስ ኣይከደን ደቂሱ። ክንደይ ኣሽሓት ይኽፈል። ክግምግመሎም እዩ፣ ክነቕፎም እዩ። ደሓር ምስ ደቀሰ፣ ዋ፣ እቶም ተዋሳእቲ፣ እቶም ገለ፣ እቶም ኣካየድቲ ስራሕ፣ ዋ፣ ኣንታ ደቂሱ እኳ፣ ደሓን፣ ደሓን ደቅስ ግደፍዎ። ምስ ወድአ ኣዕሪፉ፣ ሪላክስ ምስ ኮነ ነርእዮ፣ ሕጂ ግደፍዎ ኢሉ እቲ ኣካየዲ እቲ ስራሕ ማለት እዩ። ድቃሱ ምስ ወደአ፣ ተወዲኣ እታ ፊልም። ወዲኣ በል ተስእ ኢሎሞስ፣ ተስዮ፣ ሃቡኑ በለ ሕሳበይ ኢልዎም። እሂ ኢሎሞ። ዋ፣ ኣይረኣኻያን እኮ፣ ከመይ ገይረ ክሪኣ ኢልዎ። ኣብቲ ቀዳማይ 10 ደቂቕ ስለ ዘይሰሓበትኒ ተታኺሰ፣ ኦድየንስ ኩሉ ክድቅስ ኢልዎ። ዘይምስጥ ነገር የለን። መሳጢ እዩ ኩሉ ተቕርብዎ ዘለኹም። ግን ክምስጥ ተኾይኑ እቲ ናይ መጀመርያ ክስማዕ ኣለዎ። እታ መቑጸርያ ሒዝካያ ኔርካ። እንታይ ተጠቂምካላ? ዝኾነ ይኹን ነገር እንተ ሒዝካ መጺኻ፣ እታ ሒዝካያ ዘለኻ ንብረት ክትጥቀመላ እዩ ዘለካ። ንፎርማ ወይ ከምዚ እዩ ሰብ ኢሉ ንኽሓስበኒ ኢልካ ኣብ ጸሎት እዩ ጸኒሑ። ወይ እንዳእተኻ ሃብዲልካ እቱ ኣቢልካ ሽዑ ኣብ ዘረባኻ ትኣቱ። ርኢናዮ ኣለና። ንዓ ግን ስእልካ ከምዚ ኮለል ክተብላ ከም ሳይ እንድሕር ንባዕሉ ዋላ እውን እታ መቑጸርያ እውን ከምኡ ዝግባእ ኣይኮነን። ካብቲ ሳይ ንወፅእ ኣለና ማለት እዩ። እምበር ብጣዕሚ ንፉዕ ተዋሳኢ። ፅቡቕ እቲ ኤክስፕሬሽን፣ ዋላ እቲ ኣወሳስኣ፣ ዋላ እቲ ኣዘራርባ ኩሉ ብምሉኡ፣ ዋላ እቲ ምልከት ኣፅኒዕካ ተዳሊኻ ምምፃእካ ነዊሕ ዝደጋገምካዮ ስራሕ ምዃኑ ይፍለጥ። ግን ክጅምር ከሎ ክትውድእ ከለኻ ሜትካ ፌድ ኣውት ጌርካ ክስማዕ እዩ ዘለዎ፣ ክሳብ መጨረሻ ክስማዕ እዩ ዘለዎ። ስለዚ ብሮማ ኩልና ብሮማ እንዳሓሰብና፣ ብካፒቶል እንዳሓሰብና፣ ብቺኔማ ኣዝመራ እንዳሓሰብና ንዋሳእ። ሒዘያ መጺአ ዘለኹ ከኣ ሓደ ሰብኣይ ኮይኑ፣ ውላድ የብሉን። ኣይወለደን፣ ብመንፈስ ዝወለዶ ወዲ ነይርዎ። ሰበይቱስ ካብ ካልእ ዝወለደቶ ኮይኑስ፣ ኣቦኡ ኸኣ ተኣሚኑ ባዕሉ ደሃቦ ውላድ እዩ። ዳሕራይ ግን ኣይውላድካን ኢሎም ክሒዶሞ። ምስ ከሓድዎ ሽዑ ገዛ ተመጸ ዘየላ ጸኒሓ። ዘንትወልና፣ ኣርእየና። ከይትውዳእ። ጸገም የለን። ጀምር። ክጅምር? እሺ። ኣበይ ኣላ? ኣበይ ኣላ? ኣበይ ኣላ? ኣበይ ሓድጉ? ኣበይ ሓድጉ? ጓልኩም ኣበይ ኣላ? ጓልኩም ኣምጽዋ። ጓልኩም ኣምጽዋ። ንወደይ ሒዛቶ ናበይ ከይዳ? ወደይ ኣምጽዎ። ወድኻ ኣይኮነን። ወድኻ ኣይኮነን ኢኹም ዝበልኩም። ወደይ እዩ። ወላ ኣይውለዶ እምበር። ብመንፈስ ዘዕበኽዎ ወደይ፣ ወደይ፣ ኣበይ ሓድጉ፣ ትማል ትማሊ ግን ንጓልኩም ክጥዕማ ኢልኩም ወድኻ ኣይትቐበሎ ኢልኩምኒ። ኣሜን ኢለ ተቐቢለ። ሕጂ ደኣ እሞ እንታይ ተረኽበ? ወድኻ ኣይኮነን ትብሉኒ። ሃይልኹም ክትከልኡኒ። ናይ ምሰል ኢኹም ተዛሪብኩም ማለት ድዩ? ኣበይ ሓድጉ። ኣነ ግን ወልድ እየ። ዘይትወልድ ኣይትበሉኒ። ይወልድ እየ። ኣነ ወልድ እየ። ፈንውኒ። ካብዚ ንላዕሊ ክሰምዐኩም ኣይክእልን። ሓንቲ ክሕብረኩም ግን፣ ንጓልኩም ንወደይ ሒዛቶ ክትምለስ ንገርዋ። ኣየለን ግና፣ ዝገብሮ የለን። ወደይ፣ ወደይ ኣይትበሉኒ። ካብዚ ንላዕሊ ክሕብረኩም ግን፣ ንወደይ ምለስዎ። ሕራይ ንሆም። ሕጂ ኣብቲ መድረኽ ክንቆጻጸሮ ከለና፣ እቲ ስእሊ ንህቦ ማለት እዩ። ሕጂ ኣበይ ሓድጉ ማለተይሲ፣ ክትኣቱ ከለኻ ተኺልኩም ኣበይ ኣላ ኢልካ፣ ምናልባት ነይሮም ይኾኑ፣ ምስ ተመለስካ ርኢኻዮም ክትከውን ትኽእል። ሕጂ ምስኦም ትዛረብ ነይርካ። ጽቡቕ፣ እቲ ድምጺ ገለመለ ጽቡቕ ይስማዕ። ደሓር ግን እንታይ ኮይና? ኣበይ ሓድጉ እንደገና ናብዚ ተቐይሮም። ናብዚ ከይድካሲ? ኦ፣ መጺኦምሲ ወደይ ኢሎምኒ። ኣብዚ ተንኪፎምሲ ከም ዝኸህድኡኒ ገለ ፈቲኖም። እወ። ሕጂ እንታይ ደኣ ኢልካ ምሽ? ምጽ ኢሎም ኣይትሓዙን ኢልካዮም ምሽ? ኣይትሓዙን ኢልካዮም፣ እንድሕር ፈንጺካዮም ኣብ ጥቓኻ ኣለዉ ማለት እዩ። ሽዑ ኣይትሓዙን ኢልካዮምሲ ኣብታ ናይ ዓንተወይ ከለዉ ትዛረቦም ነበርካ፣ ናባይ ኢኻ ተመሊስካ። እቲ ዓይንኻስ ኣብቲ እዩ ከይዱ። ኣይትሓዙን ኢልካ፣ ክስታይ ጌርካ። እታ ድምጺ ሓደ ዓይነት እያ፣ ቶን ከይድካ ኣብዚኣ ቁሩብ እታ ክትሕት ዘለዋ ትሒትካያ። ኣበያ ጽቡቕቲ እታ ኣነ ወልድ እየ ዝበልካያ ትሕት ኢላ ክትስማዕ እንተ ትኽእል ነይራ፣ ጽቡቕ ነይራ። ናሆም፣ ክትዋሳእ ትኽእል ኢኻ። ማለት ናይ ተዋስኦ ኣንፈት ኣለካ። ቁሩብ እንታይ ክንደይ መዓልታት ወይ ሰዓታት ተለማሚድካያ እዚኣ? ትሬንላ ገይረለ። ብዙሕ ጌርካያ? እሞ እቲ ቃላት፣ ተጋግየ ቃላት ነይሩ። ካብዚ ንላዕሊ ክሕብረኩም ግን እንታይ፣ ሕጂ ንኣብነት ካብዚ ንላዕሊ ክሕብረኩም ኢልካ መጨረሻ ክጠብኣካ ከሎ ትብል ነይርካ፣ ናይ ምዝካር ክትሓስብ ኢልካ ትገብሮ ነገራት ነይሩ። ሕጂ እንታይ ድዩ? ኣብቲ ሕርቃን ኣድሂብካ፣ ኣቐዲምካ ስለ ዝነገርከና ዛንታ ሓጊዙካ። ገለ ነገር ጨቢጥና ስለ ዝጸናሕና እምበር፣ ዘይትነግረና ነርካስ ኣይምተረዳእናን። እቲ ምንጋር እዩ ቁሩብ ሓጊዝዋ ነታ ስራሕካ። ኣነ ነጊርካና ስለ ዝኾንካ፣ ኣነሲ ነዊሕ ምሳይ ገይራ ኣይወለድኩን፣ ግን ናይ መንፈስ ውላድ ነይርዋ ገለ ገለ ስለ ዝበልካ እምበር፣ ክሊር ኣይኮነን። ነቲ ዛንታ፣ ነቲ ኣቐዲሙ ዘይሰምዐ ሰብ ክሊር ኣይኮነን። ድሓር ከም ዝተባህለ ከዓ እቲ ቶንሲ ኣብ ሓደ ለቨል ኮይኑ። ድሓር ዝበዝሕ ግዜ እዚ ምንቅጥቃጥ ዝበሃል ነገር ኣሎ፣ ብዙሓት ዝጥቀምሉ ዘለዉ። ማለት ኣበየናይ ቀጥቀጥ ትብል። ክጅምር ከላ ከምኡ ትብል ንኻ። እቲ ደረጃታት ኣለዎ። ናብ ምንቅጥቃጥ ወይ ከዓ ፈርፈር ናብ ምባል፣ ናብ ሕማም፣ ወይለይ ሓሚሙ ከይወድቕ ዘብልሲ ደረጃታት ኣለዎ። ጅምር ከብል ከላ ከምኡ እንድሕር ኢልካ ግን ከምዚ ተዋስኦ መስል። ኣብ ክንዲ ሓቂ ኮይኑ ዝስማዓካ ተዋስኦ መስል። ከም ዝበሃል ድዩ ሓሪቕካ? ኩለን ብኸምዚኣ ወዲእካየን። ትርዳእ ኣላ? እዚ እንታይ ይመስሎ ክንፈልጦ ዘለና? እዚ ክንወስድ ከለና 10 ግዜ እዚኣ እንተተደጋጊማ ሓይላ ይጎድል እዩ እዚኣ። ኩሉ ሕርቃንና ገለ ተዛሪብና መጨረሻ ተምጺና ሓይሊ ህልዋ እዚኣ። ተረዲኻኒ? መጠንቀቕታ መጨረሻ። ከምዚ ክንብል ከለና እዚኣ ድሕሪ ኣብቲ ልክዕ ቦታ እንድሕር ኣትያ ዋላ ነቲ ተዓዛባይ እንታይ ትኸውን? ከቢድ ውሳነ ከም ዝወሰነ ይርድኣና። ክብደት ይህልዋት እያ። ቀስ ኢልካ ደረጃ ብደረጃ ተተርእየና ነርካስ፣ እንተረዳእና ንዓት ናትካ ሓርቃስ ክሳብ ካብኡ እንተ ደኣ ሰጊሩስ ክወድቕ እዩ ክንብል እንተ ደኣ ኮይናስ ካብ ታሕቲ ክትጅምር ኣለካ። ኦኬ። ስንቂ ዕቡድ ጼርኪ ንመዋእል ተጻዊርክኒ፣ ምስ መን ገዲፍክኒ ሕጂ ገለ? ምስ መን ገዲፍክኒ ኣደይ? ምስ መን? ጥበበይ ተኾነ ኢሉና ዓቢድካ፣ ገንዘበይ እውን፣ ገንዘበይ እውን፣ ገንዘበይ እውን ኢሉኒ ዓቢድካ ራሕሪሕኒ። ምስ መን ገዲፍክኒ? ማዕጾ መን ክራሓወለይ? ዳግማይ ምስ መን ክጽንበር ገዲፍክኒ ማማ? ናኦድ፣ ሕጂ ዋላ ሓንቲ ዛንታ እንዲኻ ዘየምጻኻ፣ ዛንታ የምጻኻን፣ ድምጺ የምጻኻን፣ ኤክስፕሬሽን የምጻኻን። ኩሉ ቀዳድ ክዳውንቲ ጥራይ ኣምጺኻልና። ምኽንያቱ ምውሳእ እዩ እዚ፣ ምውሳእ እንድሕር ኮይኑ ሲ ኩሉ እዩ። ማስቲካኻ እውን ትሕይኻ ኢኻ ዘለኻ። ስለዚ እንታይ ኢኻ ተዳሊኻ መጺኻ? ምኽንያቱ ሰሙን ሙሉእ፣ ሰሙን ርኢኻዮም ኢኻ እንታይ ይዋስኡ ነይሮም፣ እንታይ ዓይነት ምውሳእ ዘብክዩ ኣብክዮምና፣ ካልእ ዝገብሩ ከዓ ንክስታይ ገይሮምና፣ ከመይ መሲጦምና ጸኒሖም። ሕጂ ክዳን ምቕያር ጥራይ እኮ ኣይኮነን ክስታይ። ዛንታ ሒዝካ ትመጽእ፣ ነቲ ዛንታ ዋላ ድኹም እንተኾይኑ ዛንታ እኮ ተዋሳኣይ ነቲ ዛንታ ከም ዝርሳዕ ዝገብሮ እዩ ብምውስኡ። ሕጂ ድምፅኻ ሞይቱ፣ ኤክስፕሬሽንካ የለን፣ ምንቅስቓስካ ኩሉ እዩ ዘይነበረ። ሕጂ እንድዒ ኣነ እንታይ እሞ ክብል እየ፣ ዋላ ሓንቲ ክፈርድ ኣይክእልን። ተዋሲእካ ትፈልጥ ዲኻ ቅድሚ ሕጂ? ትምህርቲ ኸ ኮርስ ወሲድካ ትፈልጥ? ኦ፣ ወሲደ። ናይ ክንደይ? ሕጂ ናይ ሕጂ ክንደይ ጌርካ? ቀዳማይ ዓመት። ክንደይ ጌርካ እምበር? ክንደይ ወርሒ? ክንደይ ሰሙን? ክንደይ መዓልቲ? 4 ወርሒ። 4 ወርሒ። ዋላ ፈቲንካ ኣይትፈልጥን ኢኻ ምሽ? ተምሃር ቅድም። ዋላ ሓንቲ የለ ኣይየምጻኻን። ኣነ።